ናይ ቀደም ኣቦታት ዝምስልዎ፣ ብዙሓት ሰባት ከኣ ኣብዚ ሎሚ ግዜ ዝምስልዎ ሓደ ምሰላ ኣሎ። እዚ መሰላ ብፍላይ ኣብ ቤተ ክርስቲያን ኣብ ናይ ሃይማኖት ሰባት እንትደጋገም ይስማዕ እዩ። እቲ ምሰላ ከምዚ ይብል፣ "ህይወት መራር እያ፣ ፍሪኣ ግን ጥዕምቲ እያ" እናበሉ ይምስሉ። ኣነ ዝገርመኒ ነገር ግን እቲ መራርነታ ኣብ ኩሉ ሰብ ክንጸባረቕ ይረአ እዩ። እቲ ጥዑም ዝበሃል ፍረ ግን ዳርጋ ይረአን ምባል ይቐልል። ብዙሓት ሰባት ገንዘብ እንታይ ይዓብስ፣ ገንዘብ እንታይ ገባራይ፣ እቲ ዋና ቁም ነገር ፍቕሪ እዩ። ፍቕሪ እንተሃልዩ ኩሉ ነገር ኣሎ ክብሉ ይስማዕ። ግና ኩሉ ነገር ካብዚ ዝዘርዘርክዎ ወጻኢ እዩ። ብኣንጻሩ ገንዘብ እንተሃልዩ እዩ ኩሉ ነገር ዘሎን ፍቕሪ እውን ፍቕሪ ክመስል ዝኽእልን ገንዘብ እንተሃልዩ ጥራሕ እዩ። ምኽንያቱ ፍቕሪ በይኑ ምግቢ ኮይኑ ክእንግል፣ ማይ ኮይኑ ጽምኢ ኸርዊ ስለ ዘይኽእል እዩ። ገንዘብ እንተሃልዩ ግና ኩሉ ነገር ሙሉእ ኮይኑ ፍቕሪ እውን ይምቅርን ሰሓባይ ይኸውንን። ኣነ ካብ ርኹባት ዘይበሃሉ ቤተሰብ ዝተወለድኩ ሓንቲ ድኻ ፍጥርቲ ጓል ሄዋን እየ። ካብ ብህፃንነተይ ትሒዘ ክሳብ ዛ ሎማዓንቲ ምንም መሊኡለይ ዘይፈልጥ፣ ኣብ ጸገምን ኣብ ከርፋሕ ናብራ ጠሊቐ ዝነብር መሕዘኒት ፍጥረት እየ። ኣደይን ኣቦይን ክልቲኦም ኣብ ድሕሪ ገዝኦም ብዝተኸልዎን ውሑዳት ፍረምረታት እዩ ቅርሺ ሰብሲቦም ደቆም ዘዕብዩ። ከም ርኹባት ከም ዘለዎም ግን ብዙሓት እዮም ወሊዶም። ኣብ ገዛና ምሳይ ሓዊሱ ሽዱሽተ ኣሕዋት ኣለና። ምስ ኣቦይን ኣደይን ሸሞንተ ኣባል ስድራ ኣለና። ግናኸ ምብዛሕና ብጣዕሚ ይጎዲኡና። ምኽንያቱ ዘሎ ነገር ኩሉ ኣብ ኩላትና ክንማቐል ስለ ዝውሕድን ኩሉ ሰብ ስለ ዘይጸግብን እዩ። ከምዚ ኣብ ጸገምን መከራን ተዋሒጥና ኣነ 12 ክፍሊ በጻሕኹ። ብትምህርተይ ጎበዝ እየ ነይረ። ካብ ገዛይ ተስፋ ስለ ዘይነበረኒ ተማሂረ ናተይ ዝብሎ ንኽሕዝ ንትምህርቲ ዓብዪ ኣድህቦ እዩ ነይሩኒ። በዚ እውን ብታሕቲ ዝነበሩ ደረጃ ትምህርትታት ደረጃ እናሓስኩ፣ ጽቡቕ ውጽኢት እናሓስኩ 12 ክፍሊ በጺሐ ትምህርተይ ጀመርኩ። ከምቲ ልሙድ እውን ዓመታት እውን ኣብ ጽቡቕ ናይ ትምህርቲ ምድላው ኮይነ ትምህርተይ ምምሃር እንትጅምር ሓደ ነገር ተፈጠረ። ኩሉ ግዜ ክንሓልፍ ተለና ተምሃሮ ምቅይያር ዝበሃል ኣይነበረን። ብዘለናዮ ኢና ንሓልፍ ነይርና። እንተ ሎሚ ግና ኣብ ሎሚ ዓመት ግን ካብ ዝነበረና ሓደ ጽቡቕ ወዲ ተባዕታይ ተወሰኸና። እዚ ሓድሽ ተምሃራይ መጀመርታ ናብቲ ናትና መምሃሪ ክፍሊ ምስ ኣተዎ ኩላትና ምንም ኣይመሰለናን ነይሩ። ድሕሪ ሰለስተ መዓልቲ ግና ሓድሽ ነገር ተፈጠረ። እዚ ዝተፈጠረ ሓድሽ ነገር ኣብዚ እቶ ዝበሃል ዋላ ይኹን እምበር ግና መዓልቲ መዓልቲ እናተደመሩ ብዝኸዱ ቁጽሪ ንዓይ ሓያል ትኹረተይ ሰሓቦ። እዚ ሓድሽ ተምሃራይ ምስ ኣተወ ድሕሪ ሰለስተ መዓልቲ እቲ ሓላፊ ክፍሊ መምህርና ምሳይ ኮፍ ንኽብል ገበሮ። ካብዛ ዕለት እውን እናተቐራረብና ኸድና። ንሱ ግን ብዙሕ ትምህርቲ ዝፈቱ ዓይነት ሰብ ኣይነበረን። በዚሑ እንተተባሂሉ ኣብ ሶምን ክልተ ግዜ እዩ ዝመጽእ። በዚ እውን ኣፍታ ዝመጻ ናተይ ደፍተር ወሲዱ ጽሒፉ ይመልሰለይ። ፈተና እንተሃልዩ እውን ምሳይ ኮፍ ይብል ስለ ዝነበረ ምሳይ ሙሉእ ካባይ እናቐድሐ ጽቡቕ ውጽኢት የምጽእ። ከምዚ እናበለ ትምህርቲ ቀዳማይ መንፈቕ ዓመት ተወድአ እሞ ከም ኩሉ ጊዜኡ ናይ ክልተ ሰሙን ዕረፍቲ ወጻና። ድሕሪ ትምህርቲ ኩላትና ተፈላሊና፣ ምስ ዝወዲ እውን ተረሓሒቕና። ኣብዚ ግዜ እዩ እምበኣር ኩሉ ነገር ዝተገለጸለይ። ትምህርቲ ምስ ተዓጸወ ዝናፈቅክዎ ነገር እንተነበረ ከም ቀደመይ ትምህርቲ ዘይኮነስ ነቲ ወዲ ንምርካብ እየ ብጣዕሚ ሓጺጸ። ቅድሚ ሕዚ ምንም ከምዚ ዓይነት ስምዒት ተሰሚዑኒ ስለ ዘይፈልጥ መጀመርታ ድንግርግር እዩ ኢሉኒ። ድሓር ግን ቀስ ብቐስ እቲ ብዙሓት ሰባት ዝዛረብዎ ፍቕሪ ምዃኑ ተረድአኒ። በዚ ሃንቀውታ እውን እዘን ዝነበራ ክልተ ሰሙን ናይ ዕረፍቲ ግዘታት ክልተ ዓመት ኮይነን ተሰምዓኒ። ከም ዘይሓልፍ የለን ግን እተን ዝነበራ ናይ ዕረፍቲ ግዜ ተወዲአን ናብ ትምህርቲ ተመለስና። ካልኣይ ሴምስተር ትምህርቲ ምስ ጀመርና ግን ኩሉ ነገር ከም ዝሓሰብክዎ ክኾነለይ ኣይከኣለን። ምኽንያቱ እውን እቲ ዘፍቀርክዎ ወዲ ንኸባቢ ክልተ ሰሙን ከይመጸ ተረፈ። ኣነ ኸኣ ተስፋ ክቖርጽ ጀሚረ። መዓልቲ መዓልቲ መጸ እናበልኩ ትምህርተይ ትኽትትል ከይውዕል በሪ በሪ እናሓለኹ ናብ ገዛ ይምለስ። ድሕሪ ክልተ ሰሙን ተስፋ ክቖርጽ ኣብ ዝተቓረብኩሉ ሓደ ዓርቢ መጸ። ሽዑ ምስ ረኣኽዎ ዝመንመነ ተስፋይ ጠጢዑ ደስታ ተሰሚዑኒ። መጺኡ ኣብ ጥቓይ ኮፍ ምስ በለ ከም ቀደም ብምሉእ ነጻነት ኮፍ ኣይበልኩን። ልበይ ፍርሕ ፍርሕ ይብል። እንታይ ኮይኑ ከም ዘይመጸ እንትሓቶ ብስራሕ ምኽንያት ምዃኑ ነጊሩኒ። ትምህርቲ ተወዲኡ ክንፈላለ ክንብል ዝጸሓፍናዮ ንኽግልብጦ ደፍተረይ ንኽህቦ ሓተተኒ። ኣነ ኸኣ ንእሽተን ድሕሪ ምሕሳብ ኣነ ክጽሕፈሉ ደፍተሩ ተቐበልክዎ። እንተ ንሱ ግና መጀመርታ ዋላ ዓብዩ እንተነበረ ግና ቀዳምን ሰንበትን ብምዃኑ ኣእሚነ ተቐቢለዮ ብምኻድ ሶኑይ ኩሉ ዓይነት ጸሓሒፈ ወዳእኩሉ። ከምዚ እናበልና ትምህርቲ ናብ ምውዳእ ገጽ እናተቓረብና እንትንከይድ ኣነ ነገር ጓል ኮይኑኒ ፍቕረይ ንውሽጠይ ሓቢአ እንትቕጽል ሓደ መዓልቲ ከይሓሰብክዎ ድሕሪ ትምህርቲ ባዕሉ መጺኡ ንፍቕሪ ሓተተኒ። ኣነ እውን ንፍቕራዊ ሕቶኡ ተቐቢለ ብዕሊ ፍቑራት ኮይንና። ከምዚ ነገረኒ ንሱ ባጃጅ ይሰርሕ። ገዝኡ እውን ብዙሕ ሃፋትም እዮም ዋላ እንተዘይተባሃሉ ግና ደሓን መነባብሮ ዘለዎም እዮም። በዚ እውን ብሓደ ኮይንና ትምህርትና ወዲእና። ከይፈለጥክዎ ምስኡ ግዘይ ከሕልፍ ስልኡ ክሓስብ ንትምህርቲ ንጎኒ እየ ኢለዮ ነይረ። በዚ ዝተለዓለ እውን ናይ ማትሪክ ፈተና ወዳእኹ። ካብ መጀመርታ ዘይተጠንቀቕኩሉ ምስ ወደቕኩ ብጣዕሚ ተሰሚዑኒ። ማትሪክ ክሓልፍ ኣይከኣልኩን። እቲ ኣፍቃሪየይ እውን ወደቐ። ንነገሩ ንሱ ናይ ባጃጅ ስራሕ ስለ ዘለዎ ምንም ኣይተጨነቐን። ንትምህርቲ እውን ግዱስ ኣይነበረን። ብኸምዚ እውን ኣነ ኣብ ናይ ግሊ ትምህርቲ ቤት ኣካውንቲንግ ትምህርቲ ጀሚረ። ንሱ ኸኣ ናይ ባጃጅ ስርሑ የጠናኽር። ብኸምዚ ብሓደ እንትንጸንሕ ሓደ ሓድሽ ነገር ኣብ ህይወተይ ተፈጠረ። እቲ ዝተፈጠረ ሓድሽ ነገር ካብ ዓቕመይ ወጻኢ መሕፈርን መሕዘንን እዩ ነይሩ። ካብ ተፍቃሪየይ ጠነስኩ። እዚ ዜና ምስ ሰማዕኹ ብጣዕሚ እየ ደንጊጸ። ብሓደ ግዘ ብህይወተይ ተስፋ ቆሪጸ። ብርግጽ ካብ ዘፍቅሮ ወዲ ምጥናሰይ እንተሓጎሰኒ ዋላ ግና ኸኣ ኣብ ዘይጊዜኡ ምዃኑ ብጣዕሚ ኣሕፈረኒ፣ ኣሕረቐኒ፣ ብባዕለይ ሓዘንኩ። እዚ ዝተፈጠረ ነገር ነፍቃሪየ እውን እንትነግሮ ብዘይ ምንም ንድሕሪት ምባል ብጸጋ ተቐበሎ እሞ ንኹሉ ነገር ክንሸፋፍን ኢልና ጥንሰይ ከይተፈለጠ እንተሎ ወለድና ኣፋሊጥና፣ ተሰማሚዕና ኣፋሊጥናዮም። ሕጽር ዝበለ ናይ ቤተሰብ ኣባላት ጌርና እውን ቀለበት ኣሰርና። ናብ ገዝኦም ሒዙኒ ኸደ። ምስኦም ምንባር ጀመርኩ። ኣብቲ መጀመርታ ከባቢ እውን ኣቦኡን ኣዲኡን ይከናኸኑኒ ዋላ እንተነበሩ፣ ደሓር ግን ገጽ እናኸልኡኒ መጹ። ኣነ እውን ንኹሉ እናኸኣልኩ መዓልተይ ኣኺሉ ወዲ ቆልዓ ብሰላም ተገላገልኩ። ምስ ወለድኩ ግን ኩሉ ነገር ግልብጥብጥ እዩ ኢሉኒ። ናይ ተፍቃሪየይ ሓቀኛ መንነት እናተገለጸለይ ከደ። ኣፍቃሪየይ ከምቲ ዝበልክዎ ናይ ባጃጅ ሰራሕተኛ እዩ። ካብኡ ብዝሓለፈ እውን ዒዋላ እዩ ነይሩ። ዝሰርሖ ገንዘብ ኣብ መስተ እዩ ዘውዕሎ። ንዓይ ዘህበኒ ገንዘብ ብጣዕሚ ውሑድ። እቶም ገዛ እውን ገጾም ስለ ዝኸልኡኒ ከም ሓራስ መጠን ዝንከባኸበኒ ሰብ ሰኣንኩ። ኩሉ ነገር ተሪፉኒ፣ ገንዘቡ ተሪፉኒ፣ ፍቕሪ ከየርእየኒ፣ ሰትዩ ብዝመጸ ቁጽሪ ኣብ ቅድሚ ወለዱ ይጸርፈኒ፣ የዋርደኒ። ኣነ ግን ተመሊሰ ናብ ገዛይ ክኸይድ ስለ ዘይደለኹ፣ ንኹሉ ነገር እናኸኣልኩ ይነብር። ድሕሪ ዝተወሰነ ግዘ ግን እዚ ኣፍቃሪየይ ጸባዩ ገደደ። መስተ ጥራሕ ዝነበረ ናብ ስርቂ እውን ድማ ክኣቱ ጀመረ። ኣብ ገዛ መጺኡ እዚ ሰሪቐ፣ ክንድዚ ረኺበ እናበለ እንትዛረበኒ ደመይ ይፈልሐኒ። ብተደጋጋሚ ምስ ኮነኒ እቲ ስርቂ ክገድፎ ከም ዘለዎ፣ ሓደ መዓልቲ ተኣሲሩ ወለዱን ንዓናን ንበይንና ከይገድፈና እንተፈራራሕክዎ እንትዛረቦ፣ ንዘረባይ ከም ቁም ነገር ከይቆጸረ ስቕ ኢሉ ስርሑ ይሰርሕ። ለካስ ሓቂ እዩ ነይሩ። ዝኾነ ይኹን ወዲ ክሳብ ዝወልድ እዩ እምበር ካብኡ ንንየው ጨካን ሕማቕ ሰብ እዩ ዝኸውን። እዚ ሎሚ ኣባይ ምስ በጽሐ እዩ ተረዲኡኒ። መጀመርታ ፈተኹኺ፣ ዓበድኩልኪ ዝብለኒ ዝነበረ፣ ሎሚ ግን ከም ዘይናቱ ርእዩኒ። ስራሕ ዝወዓሎ ስትይ የምሽዮ፣ እናሰረቐ ገንዘብ የምጽእ፣ ግና ንዓይ ሂቡኒ ኣይፈልጥን። እንትርፊ ጸርፍን በትርን። ናብ ገዛይ ከይከይድ ወለደይ ኣፍታ ዘይብሎም ከጽግመሎም ስለ ዘይደሊ፣ ንኹሉ ክኢለ ሓዳረይ ምስ ሓማውተይ ኮይነ ይቕጽል። ድሕሪ ዝተወሰነ ወርሒ ግን ሓደ መደንገጺ ነገር ሰማዕና። እዚ ኣፍቃሪየይ ካብ ስርቂ ሓሊፉ ናብ ደቂ ኣንስትዮ ምድፋር ምስ ብዙሓት ምሕዳር ጀሚሩ እዩ። ግና እቲ ዝሰማዕናዮ ካብዚ ዝገደደ እዩ ነይሩ። ኣፍቃሪየይ ሰብ ከም ዝቐተለ፣ ኣቀታተልኡ ግን ከምዚ ዝተለመደ ኣይኮነን ነይሩ። ግና ብኸመይ ከም ዝቐተላ ዋላ እንተዘይፈለጥኩ፣ ግና ኸኣ ከቢድ እዩ ነይሩ። እዛ ዝቐተላ ንእስቲ ቆልዓ እያ ነይራ። ግን እዚ ጨካን ኣፍቃሪየይ ፈለማ ዓጊትዋ። ምስ ዓገታ ናብ ወለዳ ብምድዋል ብዙሕ ዝበለ ቅርሺ ክህብዎ ሓተተ። ወለዳ ግን ክንዲ እቲ ዝሓተቶም ቅርሺ ከም ዘይብሎም ጓሎም ንኽሰደሎም እንተለመንዎ፣ እንተ ንሱ ግና መዓልቲ መዓልቲ እናደፈረ የጽንሓ። ደሓር ካብ ወለዳ ተስፋ ምስ ሰኣነ ናብ ሓሳብ ኣተወ። ክሰዳ ሓሰበ እሞ፣ ግን ከኣ እታ ቆልዓ ገጹ ስለ ዝረኣየቶ እንተሰዲድዋ ኣይተቐምጦን። ስለዚ ክቐትላ ወሰነ እሞ ቀቲሉ ቀበራ። መቸም ዝኾነ ገበን ሰሪሕኻ ካብ ሕጊ ክተምልጥ ከኣ ኣይትኽእልን ዲኻ? ኣፍቃሪየይ እውን ድሕሪ ግዘታት ተተሓዘ። ኩሉ ነገር ከም ዝፈጸመ ኣመነ እሞ፣ ንዓይ እውን ተጠርጣሪት ተባሂለ ምስ ቆልዓይ ናብ ቤት ማእሰርቲ ኣእተዉኒ። ምርመራ ገበሩለይ። ግና ኸኣ ከምቲ ዝበልኩኹም ካብ ሕጊ ዘምልጥ የለን። እንተዘይበዲልካ እውን ነጻ ኢኻ እትወጽእ እሞ፣ ኣነ ተለቒቐ መሊሰ ናብ ስድርኡ ገዛ ተመለስኩ። ስድርኡ ኣሽንኳይ ወዶም ዘየለ ኣብ ዓብዪ ጭንቀት ኮይኖም ወዶም እናሓለወ ንኸምስሉ ኢሎም እውን ሓልዮምለይ ኣይፈልጡን። በዚ ዝተለዓለ እውን ብጣዕሚ ኸፍአኒ። ተስፋ ዝበሃል ነገር ሰኣንኩ። ናቱ ገበን ከቢድ እዩ። ሰብ ስለ ዝቐተለ ስቕ ኢሎም ኣይሰድዎን። ንባዕሉ ከይኣክል ንዓይ እውን ናብ ከርፋሕ ህይወት ኣእቲኒ። ንሱ ተዘይህሉ ብስርዓት ትምህርተይ ተማሂረ ከም ካልኦት መሓዙተይ ይምረቕ ምሃለኹ ነይረ። ግና እንታይ ይገብር፣ ክሳብ ሕዚ ኣብ ጸገም ኣለኹ። እቲ መጀመርታ ዝበልክዎ እውን እዚ እዩ። ናተይ ህይወትስ ከም ዝሰማዕኹሞ ካብ ውልደት ክሳብ ሎሚ ምንም ጽቡቕ ነገር የብሉን። ስለዚ ናይ ህይወት ፍረ ደኣ መዓዝ ድዩ? ኣፍቃሪየይ ገና ፍርዱ ኣይተፈረዶን፣ ብቐሊሉ እውን ኣይስደድን። ዘለኽዎ ህይወት እውን ብጣዕሚ ሕማቕ እዩ እሞ፣ ክቡራት ኣሕዋተይ፣ እንታይ እንተገበርኩ ይሓይሽ? በጃኹም ናይ ማኪ ሚድያ ተኸታተልቲ፣ ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉለይ፣ ከንብቦ እየ። ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎ ላይክ ግበርዎ። ኣብዚ ቻናል ዝለቆም ዘለኹ ዛንታታት ናብ ብዙሓት ሰባት ይበጽሕ ስለ ዘየለ፣ በጃኹም ነዚ ዛንታታት ዝለቆም ላይክ ብምግባር ተሓባበሩና። ነዚ ቻናል ላይክ፣ ሼር፣ ሳብስክራይብ ምግባር ኣይትሕመቑ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ።